ኣብዚ ዘለና ግዜ ሓደ ካብቲ ዝሓሰመ ወይ ድማ ካብቶም ዝኸፍኡ ንኸይንዕወት ወይ ድማ ንሓደ ነገር ንኸይንጅምሮ ወይ ድማ ጀሚርናዮ ወይ ዝጀመርናዮ ነገር ንኸይነቋርፅ፣ ንኸይንውድኦ ካብቶም ዝዕንቁፅና ነገር ሓደ እቲ ዝሓሰመ ናይ ዓወት መሰናኽል ዝብሎ ካብቶም ብዙሓት ሓደ ነገር ኣሎ ማለት እዩ። እሱ ድማ እንታይ? ፕሮክራስቲኔቲንግ ምግባር ማለት እዩ። ወይ ድማ ይጽናሓለይ፣ ዳሕራይ ክገብሮ እየ እንዳበልካ ግዜ ክትመጥጥ ምፍታን ማለት እዩ። መጀመርታ ብፍቓድካ ኢኻ ግዜ ትመጥጥ፣ ድሕሪ ግዜ ግን ፍቓድ ዝበሃል የብልካን፣ ንሱ እዩ ናብ ደስ ዝበሎ ዘጥፍኣካ ማለት እዩ። ብኡ መዳይ ከኣ እንታይ ይኸውን? ሓይልኻ እናተዳኸምካ ትኸይድ እሞ ናብቲ ዝሓሰመ ወይ ድማ ናብቲ ጭንቀትን ዲፕሬሽን፣ ስትረስ ይሓድረካ ማለት እዩ። እዚ ሕማም እዚ ኣብ ብዙሓት ሰባት ጥራይ ዘይኮነ ዳርጋ ኣብ ኩሉ ህዝቢ ዓለም ዝረአ እዩ ማለት እዩ። ጥራይ ደረጃታት ናቱ ጥራይ ዝፈላለ። ንገለ ሰባት 100 ሚእታዊት የጥቅዖም፣ ንገለ ሰባት 80 ሚእታዊት፣ ንገለ ሰባት 50 ሚእታዊት፣ ንገለ ሰባት ከ 10 ሚእታዊት፣ ንገለ ሰባት ድማ 5 ሚእታዊት ማለት እዩ። እንተዘይኮይኑ ግን ዳርጋ ፕሮክራስቲኔት ዘይገብር ሰብ ኣሎ ኢለ ይኣምን እየ ማለት እዩ። ዳርጋ ዝበዝሐ ሰብ ፕሮክራስቲኔት ይገብር፣ ይፈላለይ ጥራይ ማለት እዩ። ገለ ሰባት ግን እቲ ዝዓበየ ነገር ጸገሞም እንታይ? ኣብቲ ዝዓበየ ኣብ ህይወቶም ክቕይሩሉ ዝኽእሉ ነገር ኣብኡ ይጽናሓለይ ይብሉ ምዃኖም እዩ ማለት እዩ። እምበር ይጽናሓለይ ምባል ሕማቕ ነገር ኣይኮነን። ዘሎ ዘረባ ግን ኣብ ምንታይ ይጽናሓለይ ትብል ማለት እዩ። ብርግጽ ከምዚ ዓይነት ጭንቀት ወይ ድማ ከምዚ ዓይነት ባህርያት ወይ ዘጨንቐኩም እንድሕር ኣሎ ኮይኑ ወይ ድማ መዓልታዊ ህይወትኩም ዘጓናደበኩም ነቲ ዝደለኹሞ ነገር ንኸይትዕወቱ እንድሕር ኣለኹም ኮይንኩም ኣብ ቅኑዕ ቦታ ኣለኹም። ክሳብ መወዳእታ ትከታተሉኒ ብኽብሪ ይዕድመኩም። እቶም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ገዛእ ርእስና ክንረኽበሉ ንኽእልን ወይ ድማ ገዛእ ርእስና ፈቲሽና ናብቲ ዝሓሸ ህይወት ወይ ድማ እቲ ዝበለጸ ህይወት ኣብዛ ዓለም ክንነብረሉ ዝግብኣና ኣነባብራ ንኽንነብርን ከምኡ እውን ኣብ ፋይናንሳዊ ህይወትና ወይ ድማ ፋይናንሳዊ ህይወቱ ዝተመዓራረየ ሰብ ወይ ድማ ግቡእ ምሕደራ ፋይናንስ ዘለዎ ሰብ ግቡእ ምሕደራ ናይ ህይወት ኣለዎ ከም ዝበሃል ከመይ ጌርና ግቡእ ፋይናንሳዊ ኣተሓሕዛ ገንዘብና ከምኡ እውን እቲ ዝሓዝናዮ ገንዘብ ከመይ ጌርና ነዋፍሮ፣ ከመይ ጌርና ናብቲ ዝሓሸ ኢንካም ከነምጽኣሉ ንኽእል ዝብሉ ማእለያ ዘይብሎም ትምህርታትን ከምኡ እውን ኣብዚ ዩቱብ ቻነል ብፍሪ ከምኡ እውን ኣብ ኮርሳት እውን ኣብ ዌብሳይት ኣቲኹም ክትመሃሩሉ ትኽእሉ ብዙሕ ትምህርታት ስለ ዘሎ ኣብ WWR ኢንቨስቲንግ ኣቲኹም ክትመሃሩ ይዕድመኩም። ከምኡ እውን እቶም ሓደሽቲ ዝኾንኩም ነዚ ዩቱብ ቻነል ሳብስክራይብ ክትገብሩ ኣብዚ ዩቱብ ቻነል እዚኣ ዩቱብ ከዓ እንድሕር ፈቲኹሞ ከዓ ፕሊስ ናብ ካልኦት ሰባት ሸር ብልዎ። ሸር ብምግባርኩም ንዓይ ዓቢ ሓገዝ እዩ ማለት እዩ። እቲ ምንታይ እቲ ዝደልዮ ዘለኹ መልእኽቲ ናብ ብዙሓት ሰባት ይበጽሕ ስለ ዘየሎ፣ ብዙሓት ሰባት ድማ ምናልባት ንዓኻ ደይ ክጠቕመካ ክኸውን ይኽእል እዩ፣ ንኻልኦት ግን ንዓርክኻ ድዩ ወይ ንጎረቤትካ ድዩ ግን ብዙሕ ክጠቕሞ ስለ ትኽእል ፕሊስ ሸር ንበሎ፣ ንብዙሓት ሰባት ምእንታን ክጠቅም ማለት እዩ። ኣብ ናይ ሎማዓንቲ መደብ ቀሪበ ዘለኹ እንታይ እዩ? ሸውዓተ ነጥብታት ኣብ መዓልታዊ ህይወትና ወይ ድማ ኣብቲ መዓልታዊ ህይወትና ፕሮክራስቲኔት ንገብረሉ ዘለና ወይ ድማ ይጽናሓለይ እስከ ዳሕራይ ክገብሮ እየ፣ መቸም ዳሕራይ ክገብሮ እየ እናበልካ ክትከይድ ከለኻ ዝነውሐ ግዜ ዝጸናሕኻ እንታይ እዩ? ዝሓሰመ፣ ጭንቀት እናበዝሓካ፣ ነገራት እናጸላእካዮም፣ ዓቕሊ ጽበት እናሓደረካ፣ ዝኾነ ነገር ዘይሕጉሰካ፣ ዲሞቲቬት ወይ ድማ ሞቲቬት ዘይገብረካ ነገር እንዳኾንካ ክትኸይድ ማለት እዩ። ነዚ ነገር እዚ ከድሕነና ዝኽእል ከኣ ሸውዓተ ንዓይ ኣብ ህይወተይ እውን ብዙሕ ዝጠቐማኒ ነጥብታት ሸውዓተ ነጥብታት ኣለዋ ማለት እዩ። እዘን ሸውዓተ ነጥብታት ብልክዕ ፈሊጥኩም እንድሕር ክትጥቀሙለን ክኢልኩም እሞ ኸኣ ኣብ መዓልታዊ ህይወትና ክንነብረን ምስ ንፍትን ርግጸኛ እየ ዝሓሸ ህይወት ወይ ድማ ዝሓሸ ባህርያት ከም ተጥርዩ ማለት እዩ። Let me ask you one question። ሓንቲ ሕቶ ክሓተኩም እየ ማለት። ንሱ ኸኣ እንታይ እዩ? ሎማዓንቲ ሓደ ሰብ መጺኡ 400 ፔጅ ወይ ድማ 400 ገጽ ዘለዎ መጽሓፍ ጸሓፉ ተትብለኩም ነይሩ እንታይ ምስ ተሰማዓኩም ነይሩ? ምጸሓፍኩም ዶ? ሕራይ ኦኬ ምበልኩም ዶ? መቸም ርግጸኛ ዳርጋ 90 ካብ 100 ሰባት እንታይ ምበሉ ነይሩ? በቃ ክንዲ ገለ ዝኸውን መጽሓፍ፣ ክንዲ ኮቦርታ፣ ክንዲ ፍርናሽ ዝኸውን መጽሓፍ ኣብዚ ዓይንኻ ተራእዩ፣ እቧ፣ እዚ መን እዩ ከንብቦ፣ እዚ መን እዩ ክጽሕፎ ኢልካ ምሰልቸወና ነይሩ ማለት እዩ። What if 10 ገጽ ኣብ መዓልቲ ጸሓፍ ተትበሃል ነይርካ ኸ? ስቲል ከባድ ክትከውን ትኽእል እያ። ዋ፣ ኦኬ፣ I can try፣ ደሓን ኔክስት ዊክ ክፍትና እየ ምበልኩም ነይርኩም ገሌኹም ማለት እዩ። What if 10 ገጽ ኣብ መዓልቲ ኢለኩም ጸኒሐ፣ ሰለስተ ሰንተንስ ጸሓፉ እሞ ኸኣ ሎማዓንቲ ሕጂ ተትበሃል፣ መዓልታዊ ንሓደ ዓመት ጸሓፍ ተትበሃል ነይርኩም ከ? ብርግጽ እዚኣ ዋ ዝያዳ እንታይ ኣለዋ ማእኸለ ሕጂ ኢልኩም ምጸሓፍኩማ ነይርኩም ማለት እዩ። ሕጂ ረእይዎ፣ ሰለስተ ምርጫ ሂበኩም ጸናሕኹ ሓደ እዩ። ምክንያቱ ሰለስተ ገጽ፣ ሰለስተ ሰንተንስ እናጸሓፍካ ኣብ ዓመት መጽሓፍ ምሉእ ክትጽሕፍ እውን ኣይትጽገምን ኢኻ ማለት እዩ። 400 ፔጅ ጸሓፍ ተትበሃል ነይርካ ግን ዋላ ንሓደ ዓመት ምሉእ ዕድል ተተዋህብ ነይርካ እንታይ 2 ዓመት እውን ዋላ 10 ዓመት እውን ምወሰደልና ነይሩ ማለት እዩ። እንታይ ምገበርና? ፕሮክራስቲኔት፣ ይጽናሓለይ ደሓን ዳሕራይ ክገብሮ እየ። ምክንያቱ ኣብ ርእስና እንታይ እዩ? ክንዲ ገለ ዝኾነ መጽሓፍ ስለ ዝረኣየና ማለት እዩ። እቲ ቀዳማይ ምስጢር ነገራት ንኸይንጅምር ወይ ድማ ነቲ ዝጀመርናዮ ንኸይንውድእ ዝዕንቅጹና ነገራት እንታይ እዮም? ብኽንዲ ገሊኦም ኣብ ርእስና ኮፍ ስለ ነብሎም ማለት እዩ። ስለዚ እቲ ቀዳማይ ክንገብሮ ዝግባኣና እንታይ እንተኢልኩምኒ፣ ብሬክ ኢት ዳውን፣ ኣዳቕቆ፣ ኣነኣእሶ፣ ነናእሽቱ ግበሮ ማለት እዩ። ኣብ ክንዲ 4 ሰዓት ከንብብ እየ ትብል፣ ወይ ድማ ኣብ ክንዲ 3 ሰዓት ሙሉእ ሎማዓንቲ ክመሃር እየ ትምህርተይ ትብል፣ 25 ደቂቕ ከንብብ እየ፣ 25 ደቂቕ ክመሃር እየ፣ 25 ደቂቕ ከምዚኣ ክገብር እየ፣ 15 ደቂቕ ከምዚኣ ክገብር እየ። ደሞር ዝተዳቐቐ፣ ደሞር ዝነኣሰ እንታይ ክንከውን እዩ? ደሞር ሞቲቬትድ ንኸውን ማለት እዩ። ንኽንሰርሖ፣ ንኽንጅምሮ ይኹን ንኽንውድኦ። ምኽንያቱ ኣእምሮና እንታይ ሾርት ሳቲስፋክሽን ይደሊ እዩ። ናይ ሓፂር ዕጋበት ስለ ንደሊ ቀልጢፍና ክንውድኦ ንኽእል ኢና ማለት እዩ። ብዙሕ ግዜ ሰባት ኣለዉ፣ ገና በቃ መፅሓፍ ምስ ኣበሉ ድቃስ መፆም። እንታይ ስለ ዝኾኑ እዮም? ገና ክንውድኣ ኢና መፅሓፍ ኢሎም ስለ ዝሓስቡ እዮም። ዋት ኢፍ ሎማዓንቲ ሲ ሓንቲ ገፅ ጥራይ ከነንብብ ኢና ኢልኩም ተትጅምሩዋ ነይርኩም? ርግፀኛ እየ ገና ዓይንኹም ሰለም ካይበለኩም ከሎ ክትውድኡ ኢኹም ማለት እዩ። ስለዚ ቀዲምና ክንገብሮ ዝግባኣና ኩሉ ግዜ እንታይ እዩ? ንነገራት ኣዳቒቕና ክንሪኦም ክንክእል ኣለና፣ ከነዳቕቖም ክንክእል ኣለና ማለት እዩ። ቅድሚ ምጅማርና ሎማዓንቲ ከምዚኣ ክገብር እየ ኣዳቒቕ እንድሕር ኣቢልናዮ ኣእምሮና ፍኹስ ክብሎ እዩ። ሜንታሊ ኢነርጂ ክንረክብ ኢና ማለት እዩ። ሓይሊ እኳ ኣለና፣ ጉልበት እኳ ኣለና፣ ዓቕሚ እኳ ኣለና፣ ግዜ እኳ ኣለና። ፀገም ግን ሜንታሊ ታፍነስ የለን፣ ሜንታል ኢነርጂ ይውዳኣና ማለት። ስለዚ እዚ ከዓ እንድሕር ክመልእ ኮይኑ ኣድቅቕ ኣቢልና ኣንእስ ኣቢልና ክንህቦ ክንክእል ኣለና ማለት እዩ። ድሕሪኡ ባዕሉ ፅቡቅ ገይሩ ክምህረና ወይ ድማ ክውስኸና ክሕግዘና እዩ ማለት እዩ። ናምበር 2 ክንገብሮ ዝግባኣና ራይት ዳውን። መቸም ዘይተፃሓፈ ፕላን ወይ ድማ ኣብዛ ዓለም እንድሕር ፅሑፍ ዘይብልካ ኮይኑ ዝተፃሓፈ ክትገብሮ ትደሊ ነገር ኣብ ፅሑፍ እንድሕር ዘይስፊርካዮ ክትገብሮ ዘሎ ተኽእሎ ኣዝዩ ፀቢብ ማለት እዩ። ሓደ ሓደ ግዜ እንታይ ይገብር መሲልኩም? በቃ ናይ ሰሙን ፕላን የውፅእ እሞ ገሊኡ ዳርጋ ናይ 2 መዓልቲ ይነጥሮ ማለት እዩ። ዳርጋ 70 80 ፐርሰንት ኣቺቭ ገብሮ። እቲ ካልእ ኩሉ እንታይ ገብሮ? ገሊኡ ፕሮካስቲኔት ገብር፣ ገሊኡ ግዜ ሓፅረኒ፣ ገሊኡ ብገለ ነገር ካይረኸብክዎ ወይ ክድውለሎም ዝግባኣኒ ድዩ ወይ ከንብቦ ዝግባኣኒ ድዩ ወይ ክሪኦ ዝግባኣኒ ቪድዮ ድዩ ወይ ክሰርሖ ዝግባኣኒ ዩቱብ ቪድዮ ድዩ ካይሰራሕክዎ ይሓልፍ። ሕጂ እንድሕር ዘይፅሒፈዮ ክዝክሮ ዘሎ ተኽእሎ ኣዝዩ ፀቢብ እዩ። እንድሕር ፅሒፈ ፀኒሐ ግን ትምልስ ኢለ ናይ ወርሒ ሙሉእ ክርኢ ከለኹ ወይ ድማ ኢቫሉዌት ክገብሮ ከለኹ እስከ ዝሓለፈ ወርሒ ሙሉእ ከመይ ገይረ ከመይ ነይሩ ወፃኢታተይ ኢለ ክሪኦ ከለኹ ኣብኡ ፀንሐኒ ኦ እዚኣ ኣይገበርክዋን ኢለ ይገብራ ማለት እዩ። ስለዚ እንድሕር ፅሒፍናዮ ክንርስዖ ዘሎ ተኽእሎ ፀቢብ እዩ። ወላ ሎማዓንቲ እንተረሲዕናዮ ፅባሕ ድሕሪ ፅባሕ ወይ ድሕሪኡ ወይ ሓደ መዓልቲ ክንገብሮ ምዃንና ርግፀኛ ማለት እዩ። እንድሕር ዘይፅሒፍናዮ ግን ክንዝክሮ ዘሎ ተኽእሎ ኣዝዩ ፀቢብ እዩ። That's why ወለድና ካብ ዓይኒ ዝረሓቐ ካብ ልቢ ገለ ለብል ማለት እዩ። ፅሒፍና እንድሕር ብፍላይ ከምዚ ገርና ፅሕፍ ኣቢልና ኣብ ቀረባ ከምዚ ገርና እንድሕር ኣቐሚጥና ኣብ ክንሪኦ ንኽእል ነገራት ክንርስዖ ዘሎ ተኽእሎ ኣዝዩ ፀቢብ እዩ። ዝበዝሐ ግዜ ዝጥቀመላ ነዚኣ ቴክኒክ እንታይ ይመስለኩም? ክገብሮ ዝደሊ ነገር ፅሒፈ ኣብ ሞባይል እንታይ ይገብሮ? ኣብቲ ስክሪን የቐምጦ ማለት እዩ። መቸም ኣብዛ ስክሪን እናረኣኽዋ ንግሆ ንግሆ ክገድፎ ዘሎ ተኽእሎ ኣዝዩ ፀቢብ እዩ። ስለዚ ትጥምተኒ ይጥምታ፣ ትጥምተኒ ይጥምታ፣ ሓደ መዓልቲ ሽዑ ቡም ኣቢለ ይገብራ ማለት እዩ። ስለዚ ራይት ዳውን፣ ምፅሓፎ። ክንገብሮ እንደሊ ነገራት ንፅሓፎ። ንግበሮ ኣይንግበሮ ብዘየገድስ ንፅሓፎ ጥራይ ማለት እዩ። ቁፅሪ 3 ቢ ካይንድ ቱ ዮርሰልፍ። ሓደ ሓደ ግዜ ንግሆ ሰዓት 6 ክትስእ ኢልካ ሰዓት 8 ክትስእ ትኽእል ኢኻ። ኣላርም ክልተ ግዜ ሰለስተ ግዜ ከተጥፋእ ትኽእል ኢኻ። ጅም ክጅምር ኢልካ ደይ ክትጅምር ትኽእል ኢኻ። ጅም ጀሚርካ ክትቋርፅ ትኽእል ኢኻ። መፅሓፍ ጀሚርካ ደይ ክትውድኦ ትኽእል ኢኻ። መፅሓፍ ከንብብ ኢልካ ወርሕታት ክወዘልካ ክእል እዩ። ካብ ሎማዓንቲ ኢንቨስት ክትገብር ኢልካ 2 ዓመት ሙሉእ ኢንቨስት ካይገበርካ ትሓልፎ ትኽእል ኢኻ። እዚኣ ኮርስ ክወዛ ኢልካ ካይተማሃርካ ክትሓልፎ ትኽእል ኢኻ። It's okay. We all human፣ ሰባት ኢና፣ ደቂ ሰባት ኢና። ሊሚቴሽን ኣለና። ዓቕምና ድሩት እዩ። ነገራት በብቁሩብ ቢልድ እናገበርና እምበር ብሓንሳብ ቡም ኢልና ኣይንኸድና ማለት እዩ። ሜንታሊ ማለት እየ። ብጉብዝና ፀገም የብሉ። ጂም ከድካ ጣዕጣዕ ተብሎ ትኽእል ኢኻ። ሜንታሊ ግን ቀስ ኢልና ኢና ንዓቢ ማለት እዩ። ቀስ ኢልና ስለ ንዓቢ ኣብቲ ኣእምሮ ነብስኻ ወይ ድማ ገዛእ ርእስኻ ጌጋ ኣብ ትገብረሉ ግዜ እንድሕር ቱማች ትቐፅዓ ኾይንካ፣ ኣነስ ክትስእ ነይርኒ፣ ሎማዓንቲ ከምዚ ክገብር ነይርኒ፣ እዚ ክገብር ነይርኒ እንተኢልካ፣ ብናይ ትማሊ ጌጋ ሎማዓንቲ እንታይ ትገብር ኣለኻ? ትኸስር ኣለኻ። ሓደ ሓደ ግዜ ሰዓት 6 ንግሆ ክትስእ ይብል እሞ፣ በቃ ብገለ ገለ ኣላርም ክልተ ግዜ ሰለስተ ግዜ ኣጥፋ፣ ሰዓት ክንደይ ትስእ? ሰዓት 8 ትስእ። ሽዑ ምስ ተሳእኹ እንታይ ይብል? ባ፣ 2 3 ሰዓት ሓሊፍኒ። በቃ ወሪ ጭንቀት ይገብር። ሽዑ በቃ ሓሊፍኒ እኳ እዩ፣ ከምዚ እኳ ይገብር ነይርኒ፣ ቴሌፎን ተደዊልኒ እኳ ኣየልዓልኩዎን እኮ፣ ከምዚ የብልኩን፣ ይጭነቕ። ሽዑ ምሉእ መዓልቲ ሽዑ ሓንቲ ካይሰራሕኹ ትሓልፍ። ረእይዎ፣ ብናይ ትማሊ፣ ብናይ ንግሆ ጌጋ ኦልሬዲ ዝሓለፈ ክመልሶ ኣይክእልን እየ እኮ። ሕጂ ደቂሰ እንድሕር ኮይነ ደቂሰ እየ፣ ዳትስ ኢት፣ ኢትስ ዳን እኮ። ክመልሶ ኣይክእልን። ብክምለስ ዘይክእል ነገር ነቲ ኣብ ኢደይ ዘሎ ይኸስሮ ኣለኹ ማለት። ስለዚ ሓደ ሓደ ግዜ ንገዛእ ርእስና ከምቲ ሰባት ክድንጉዩና ከለዉ፣ ኦኬ፣ ደሓን ባስ ደንጉያቶ ትኸውን፣ ትራፊክ እዩ ደንጉይዎ ዝኸውን፣ ኣይጠዓሞን እዩ ዝኸውን ዘይደወለለይ፣ ኣይጠዓየን እዩ ዝኸውን ኢልና ሸለል ንብሎም። ንገዛእ ርእስና ድማ ምሕረት ንሃባ፣ ይቕረ ንግበረላ፣ ፎርጊቭነስ ንግበረላ ማለት እዩ። ስለዚ ገዛእ ርእስኻ ኣብ ፕሮክራስቲኔት ኣብ ትገብረሉ፣ ይጽናሓለይ ክውድእ ደሓን ኢልካ ኣብ ትሓስበሉ ግዜ ሓደ ሓደ ግዜ ይቕረ ንሃባ ማለት እዩ። ክበዝሕ ግን የብሉን ማለት እዩ። ምክንያቱ እንድሕር በዚሑ ኣዳፕት እናገበርና ስለ ንኸይድ ማለት እዩ። እንተዘይኮይኑ ግን ይቕረ እናበልናሉ ክንከይድ ከለና ጽቡቕ ማለት እዩ። ናምበር 4፣ ሪመምበር ዩር ዋይ። መቸም ሓደ ወዲ ሰብ ስለምንታይ ይምርዖ፣ ስለምንታይ ናብራ ይገብር፣ ስለምንታይ ሓዳር ይገብር፣ ስለምንታይ ስራሕ ይወፍር፣ ስለምንታይ ቢዝነስ የውጽእ፣ ስለምንታይ ይመሃር፣ ስለምንታይ ኣብዚ ምድሪ ይነብር ኣለዉ እንተዘይፈሊጡ፣ እንድሕር ዝተጻሓፈ ፕላን እንድሕር ዘይብሉ ኮይኑ፣ ስለምንታይ ኢኻ ማእከል ኣብዚ ምድሪ ተለኻ? ስለምንታይ ኢኻ ኩስቶ ተመርዒኻ? መቸም ሓደ ሰብ ሓዳር ስለምንታይ እዩ ሓዳር ጀሚሩ ወይ ስለምንታይ ሓዳር ገይሩ ከም ዘሎ እንተዘይፈሊጡ፣ ንእሽተይ ምስ ተጋረጨኻ እንታይ ክትገብር ኢኻ? ግደፈና በጃኻ፣ ግደፈና በጃኻ ተባሂልካ ፋሕፋሕ ክትብል ኢኻ ማለት እዩ። ስለዚ ኩሉ ግዜ ንሓደ ነገር ምጅማር ክኣብየና ከሎ ወይ ነቲ ጀመርናዮ ምውዳእ ክኣብየና ከሎ፣ ኩሉ ግዜ መታን ሞቲቬት ክንከውን፣ ክንተባባዕ መታን ስለምንታይ ኢና ንደሊናዮ ከም ዘለና ትምልስ ኢልና ሪፍሌክት ንግበር፣ ንዘክሮ። ኦኬ፣ ዩ ኖ ዋት? ኢንቨስትመንት እንድሕር ገይረ እኮ ገንዘበይ ጽባሕ ንግሆ ካብ ሎሚ 5 10 ዓመት ዝሓሸ መጻኢ ክህልወኒ ይኽእል እዩ። ገዛ ድየ ክገዝኣሉ? ጦሮታይ ድየ ብናጻ ክወጻሉ? ደቀይ ድዮም ትምህርቲ ክመሃርሉ? ናብ ደስ ዝበለኒ ዓዲ ድየ ክዛወር? እቲ ሪዋርድ ወይ ድማ እቲ እንረኽቦ ውጽኢት ክንሓስቦ ክንክእል ኣለና። ምኽንያቱ እንድሕር ከምኡ ጌርናያ ገዛእ ርእስና ክትተባባዕ እያ። ምስ ተተባብዐት ሽዑ እንታይ ክንኮን ኢና? ሓይሊ ክንህብ ኢና። ኦኬ፣ ገንዘብ ሴቭ ክገብር እየ፣ ጸገም የለን። ንደቀይ ገንዘብ ከቐምጠሎም እየ፣ ጅም ክገብር እየ። መቸም ጅም ምግባር ከቢድ እዩ፣ ራይት? ግን ጅም ምስ ገበርካ፣ ኦ፣ ዩ ኖ ዋት፣ ሪላክስ ክኸውን እየ ድሕሪ ጅም ምግባረይ። ዩ ኖ ዋት፣ ቅርጸይ ክረአ እየ፣ ኣይ ዶንት ኖ፣ ዝደለኻ ጥዕና ክረክብ እየ። እቲ ሪዛልት ክንሓስብ ክንክእል ኣለና ማለት እዩ። ስለዚ ኣብቲ ናትና ሪዝን ወይ ድማ ኣብቲ ናትና ምኽንያት ስለምንታይ ንገብሮ ነገር ኢልና ክንሓስብ፣ ንገብሮ ኢልና ክንዝክሮ ኣብ ንሓስበሉ ግዜ እንታይ ክንገብር ኣለና? እቲ ውጽኢት ክሳብ ክንደይ ምቁር ምዃኑ፣ ካብቲ ንሕና ንኸፍሎ ዋጋ ክሳብ ክንደይ ምቁር ምዃኑ ንነብስና ጽቡቕ ጌርና ክንእምና ክንክእል ኣለና ማለት እዩ። ሓደ ሰብ መቸም ለይትን መዓልትን ዝሰርሕ ፈትዩ ኣይኮነን። እንታይ ደኣ ጽባሕ ንግሆ ለይትን መዓልትን ደስ ዝበሎ ግዜ ክሰርሕ፣ ኣብ ደስ ዘይበሎ ግዜ ንኸይሰርሕ ማለት እዩ። እቲ ምንታይ? እኹል ገንዘብ ክሕዝ ሎማዓንቲ እሞ ጽባሕ ንግሆ ፋይናንሻል ፍሪደም ክህልዎ ማለት እዩ። ስለዚ እቲ ዋይ ናትና ንዘክሮ። ስለምንታይ ኢና ንነብር ዘለና? ስለምንታይ ኢና ደሊናያ? ስለምንታይ ኢና ሓዳር ጌርና ዝብል ቀዲምና ንዕኡ ንዘክሮ እሞ በቲ ውጽኢቱ ኸኣ ክሳብ ክንደይ ክንርባሕ ከም ንኸውን። ምናልባት ሎማዓንቲ ክንጭብጦ ከም ዘይንኽእል፣ እንተኾነ ግን ካብ ሎሚ 5፣ 10፣ 20፣ 30 ዓመት ግን ዝበለጸ መጻኢ ከም ዝህልወና ግን ክንዝክሮ ወይ ድማ ገዛእ ርእስና ከነዘኻኽሮ ኣለና ማለት እዩ። ናምበር 5፣ ዶንት ፓራላይዝ ባይ ፊር። ዝበዝሑ ሰብ ዘይጅምሩ ነገራት ብፊር እዮም። ሓደ ሰብ 100 ዓመት ሙሉእ በቃ ኣነ እኮ ከምዚ በቃ መደብ ኣለኒ፣ ናይ ዩቱብ፣ ኣብ ዩቱብ ክዛረብ፣ ከምዚ ፕሮግራማት ከዳሉ፣ ከምዚ ክህልወኒ፣ ከምዚ በቃ ብዛዕባ እዚ፣ ብዛዕባ ወፍሪ፣ ብዛዕባ ትምህርቲ፣ ኣነ ዶክተሬት ኣለኒ፣ ከምዚ ክገብር መደብ ኣለኒ ይብለካ ማለት እዩ። ኦኬ፣ እሞ ዶ ትጅምር እዛ ዩቱብ? ሕራይ ክጅምር እየ በቃ፣ ሕጂ እዚኣ ሰሙን እዚኣ ክጅምር እየ። ትሓልፍ ሰሙን፣ ትመጽእ ሰሙን፣ ድሕሪኡ ትመጽእ፣ ድሕሪኡ ትመጽእ፣ ዓመት ይገብር። ድሕሪ ዓመት ከኣ ይድውለልካ፣ ከምዚ ክገብር እኮ መደብ ኣለኒ፣ ከምዚ መደብ ኣለኒ፣ እሞ እንታይ ኮንካ ትጅምር? ክጅምር እየ እኮ በቃ፣ ከምዚ 2 ዓመት ትመጽእ። ስለምንታይ ዘይትጅምር ተልካዮ ሰብ ቬሪ ክሊር ፐርፌክሽን ይደሊ። በቃ እታ ዝደልያስ በቃ ፐርፌክት ገይሩ ከውፅኣ፣ በቃ ዝበለፀ ዩቱብ ቪድዮ ክሰርሕ ወይ ዝበለፀ ሰብ ኮይኑ ክቐርብ ይደሊ ማለት እዩ። There is no ከምኡ ዝበሃል ነገር የለን። ገለ ሰባት ዘይጅምርሉ ምኽንያት፣ ዘይንጅምረሉ ምኽንያት እንታይ እንተልኩምኒ፣ we need perfect time። በቃ ከምኡ ዝበሃል የለን። በቃ እቲያ ዝበለፀት መዓልቲ፣ እቲ ዝበለፀ ዓይነት ኣቀራርባ ክንቐርብ። ኖ፣ ኖ፣ ኖ። ወዲ ሰብ እናተምሃረ እዩ ዝኸይድ። ልክዕ ከምዚ ቆልዓ እንታይ እግሪ ክንተክል ከለና እንታይ ኢና ንገብር? ንወድቕ፣ ንትስእ፣ ንወድቕ፣ ንትስእ። ኩሉ ግዜ እንታይ ግን ንገብር? We try፣ ንፍትን፣ ንፍትን ኩሉ ግዜ ማለት እዩ። ዝኾነ ነገር ክትጅምሮ ደሊኻ፣ ሎማዓንቲ ዩቱብ ክትጅምር ደሊኻ፣ ጃስት ጀምር፣ ብዘየገድስ። ወላ ናይ 2 ደቂቕ ቪድዮ ጥራይ ጀምር። ምኽንያቱ ፐርፌክሽን ኣይትጸበ። ብዘየገድስ ወላ 100 መዓልቲ ወሲድካ ኣጸቢቅካ እንተጸበካ ጽቡቅ ክኸውን ኣይክእልን እዩ። ምኽንያቱ ንምንታይ? ግድን ወዲ ሰብ እንዳዓበየ እንዳበለጸ ስለ ዝኸይድ ንጽባሒቱ ዝበለጸ ክተምጽእ ኢኻ። ሽዑ ውይ ኣታ ከምዚ ድየ ዝገብር ነይረ ክትብል ኢኻ ማለት እዩ። ሕጂ ንስኻ ግን እንድሕር ፐርፌክሽን ወይ ድማ በቃ ዝበለጸ ነገር ጥራይ ክቐርብ ዝደሊ ኢልካ እንድሕር ሓሲብካ ግን ምናልባት ዘይክትጅምሮ ትኸውን ትኽእል ኢኻ ማለት እዩ። ምናልባት ቢዝነስ ተደሊኻ፣ ኦኬ፣ ከምዚ ዓይነት ቢዝነስ ጀምር ተኢሎምኻ፣ እሞ ከምዚ እኳ የብሉን፣ እሞ ከምዚ እኳ እዩ ዝበሃል፣ እሞ እዚ እኳ እዩ፣ እሞ ሰበይተይ ዶ፣ እሞ እዚ። Don't ever say that. Just ጀምሮ ንእሽተይ። በብቁርብ እናገበርካ እንዳተመሓየሽካ ክትከይድ ትኽእል ኢኻ ማለት እዩ። እቲ ምንታይ? እንድሕር ዘይጀሚርካዮ ጽቡቕ ነገር ክትጽበ ጥራይ ወይ ከዓ ዝበለጸ ነገር ጥራይ ክትገብር ኢልካ እንድሕር ትሓስብ ኮይንካ ፍርሒ ዝበሃል ኣሎ። ፓራላይዝ ክትከውን ኢኻ ብፍርሒ። በቃ ከምዚ ክብሉኒ እዮም ሰባት፣ ከምዚ ክብሉኒ እዮም፣ ቪድዮ ጽቡቕ ኣይክኸውን እዩ፣ እዚ ከምዚ ክኸውን እዩ፣ ከምዚ ክኸውን እዩ። ኮታ በቃ ማእለያ ዘይብሉ ሓንጂ መንጂ ክትፈጥር ኢኻ። ኣእምሮኻ ከዓ ጣጣ የብሉን። ዘዝሃብካዮ እንታይ ይገብር? ብዛዕባኡ ፑል ገብረክ። ፍርሒ እንድሕር ኣምጺኻሉ ኩሉ ኣብ ዓለም ዘሎ ፍርሒ ከምጻልካ እዩ። ዓወት እንተምጺኻሉ ከዓ ኩሉ ኣብ ዓለም ዘሎ ዓወት ከምጻልካ እዩ ማለት። ስለዚ Don't paralyze by fear ወይ ድማ ብፍርሒ ኣይንተኣሰር፣ ፐርፌክሽን ከዓ ኣይንፀበ ማለት እዩ። ጥራይ ንበገስ ንጀምሮ ማለት እዩ። Number 6, finish your day before it starts። እዚኣ ዝበለፀ ዝፈትዋ ነገር እያ ማለት እዩ። መቸም ንፅባሕ ሎማዓንቲ ክትውዳእ ክትክእል ኣለካ ማለት እዩ። እዚ ማለት መጀመርታ ሰምዓ ከለኩ ከመይ ገረዳ ንፅባሕ ሎማዓንቲ ውዳእ ይብል ነይረ ማለት እዩ። ይሰማማዓላ ኣይነበርኩን እዚ ሓሳብ መጀመርታ ማለት እዩ። እመኑኒ ንሶኒ ብሰንበት ክትውድእዋ ክትክእሉ ኣለኩም። እዚ ማለት ሰንበት ምሸት ፒሮ ሒዝካ ሰዓት 8 እዚኣ ክገብር፣ ሰዓት 10 እዚኣ ክገብር፣ ሰዓት 11 እዚኣ ክገብር ወይ ድማ እተን ቀንዲ ኣብ ህይወትኩም ኣገደስቲ ዝበልኩመን ሓሙሽተ ነገራት ቀዲምኩም ብድሮ ፀሓፍወን። ሰዓት ክንዲዚኣ፣ ሰዓት 4 ክንዲዚኣ፣ ሰዓት ክንዲዚኣ፣ ሰዓት ክንዲዚኣ፣ ሰዓት ክንዲዚኣ፣ እዚኣን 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 ክገብር ኢልኩም ኣቐምጥወን ማለት እዩ። ሕጂ እንድሕር ኣቐሚጥኩሞን ኦልሬዲ ፅባሕ እንታይ ከም ትገብሩ ፈሊጥኩም ኣለኹም ማለት እዩ። ወላ 100% እንተዘይበፂሕኩሞ ወይ ድማ እንተዘይተዓዊትኩምሉ 80% ኣቺቭ ክትገብርዎ ኢኹም ማለት እዩ። 80% ኣቺቭ እንተዘይገርኩሞ ከዓ ክንደይ ክትገብሩ ኢኹም? ወላ 50% ክትዕወትሉ ወይ ድማ እቲ ዝመደብኩሞ ፕላን ዝሓንፀፅኩሞ ሸቶ ክትሃርምዎ ኢኹም ማለት እዩ። If you fail to plan, you plan to fail። ብድሮ እንታይ ከም ትገብር ወይ ድማ ውጥን እንድሕር ዘየውፂኻ፣ ንክትዕወት ውጥን እንድሕር ዘየውፂኻ እንታይ ዝበሃል ኣሎ? ንክትወድቕ ኦልሬዲ ውጥን ኣውፂኻ ኣለኻ ማለት እዩ። ምክንያቱ እንታይ ከም ትገብር ፅባሕ እንተዘይፈሊጥካ፣ ፅባሕ ንግሆ ሎማዓንቲ እንድሕር ሰንበት ኮይና ሶኒ ንግሆ ካብ ንግሆ ክሳብ ምሸት እንታይ ከም ትገብር ብድሮ እንተዘይፈሊጥካ፣ ሶኒ ምስ ተሳእኻ እቲ ሓደ ክፅዋዓካ ክትከይድ ኢኻ፣ ቲክቶክ ክትረክብ ኢኻ፣ ናብቲ ክትከይድ ኢኻ፣ ኣንፈት የብልካን ማለት እዩ። ዳይሬክሽን ስለ ዘይብልካ ዘዝመፀ ውሕጅ ክወስደካ እዩ ማለት። ስለዚ ብድሮ ፕላኒንግ ምግባር፣ ውጥና ብድሮ ኩሉ ግዜ ንፅባሕ ተዳሊና ክንጅምራ ክንክእል ኣለና ማለት እዩ። እንተዘይተዳሊና ኣብዛ ዓለም ማእለያ ዘይብሉ ሽግራት ኣሎ። ናይ ገለ ሽግራት፣ ናይ ገለ ሓጎስ፣ ናይ ቲክቶክ፣ ናይ ዜና ኣብኡ ተኣሲርና ክንውዕልና ማለት። ስለዚ ብድሮ ንፅባሕ ክንውዳእ ክንክእል ኣለና ወይ ድማ ንፅባሕ ሎማዓንቲ ወዲእና ክንጅምራ ክንክእል ኣለና ማለት እዩ። ቁፅሪ 7 መወዳእታ ኣዝያ ኣገዳሲት እያ ማለት እዩ። ሓደ ነገር ጀሚርና ንክንውድእ ወይ ድማ ንክንጅምር ክሕግዙና ዝኽእሉ ነገራት እንተሃልዮም እንታይ እዮም? ዴድላይን ምግባር ማለት እዩ፣ ወይ ድማ ገደብ ናይ ግዜ ምግባር። ንኣብነት እዚኣ ቪድዮ እዚኣ እንታይ ኢለ ወዲበ ሎማዓንቲ ዝገብራ ዘለኹ ግድን ሰዓት 11 ምሸት ክውዳእ ኣለኒ። ረቡዕ ሰዓት 11 ምሸት ሲ ክሳብ ሰዓት 11 ምሸት ቪድዮ ሓንቲ ክገብር ኣለኒ ኢለ ወዲአ ነይረ ማለት እዩ። ልክዕ ከዓ ከምታ ዝሓሰብክዋ እንታይ ገይረ? ሰዓት 8:30 ሰዓት 9 ቪድዮ ምምላእ ጀሚረ ማለት እዩ። ስለዚ እንድሕር ዴድላይን ጌርካ ንሓደ ነገር እዚኣ ነገር እዚኣ ዕለት ክንዲዚኣ ክውዳእ እያ ኢልካ ከዓ እሞ ሞታ ፅሕፈት ጌርካ እንድሕር ኣቐሚጥካያ ክትውድኣ ዘሎ ተኽእሎ ዓብዪ ማለት እዩ። እንድሕር እንታይ ሽሙ ዘይገርካሉ፣ ናይ ግዜ ገደብ እንተዘይገርካሉ፣ ዴድላይን እንተዘይገርካሉ ግን ኩሉ ግዜ ድሓንስ ኦኬ ፅባሕ ገብረ፣ ድሕሪ ፅባሕ ገብረ፣ ድሕሪኡ ገብረ፣ ድሕሪኡ ክገብረ፣ ድሕሪኡ ክገብረ፣ ድሕሪኡ ክገብረ እናበልካ ካይገበርካዮ እውን ክትነብር ትኽእል ኢኻ ማለት እዩ። ወይ ካይጀመርካዮ ክትነብር ትኽእል ኢኻ ማለት እዩ። ስለዚ ገደብ ናይ ግዜ ክትገብረሉ ኣለካ ማለት እዩ። ገደብ ናይ ግዜ እንድሕር ጌርካሉ ከም ዝበልኩኹም እቲ ዝበለፀ ከዝክረኩም ዝኽእል ነገራት ንነገራት ስኢልኩም ኣብ ቴሌፎንኩም ኣቐምጥዎም። ኣብ ቴሌፎን ኩሉ ግዜ ኣብቲ ናይ ድሕሪት ኣብቲ ናይ ስክሪን ዘሎ ኣብኡ እንተቐሚጥናዮ ኩሉ ግዜ ስለ ንሪኦ ንክንገብሮ ክንግደድ ኢና ማለት። ስለዚ ዴድላይን ክንገብረሉ ኣለና ማለት እዩ። ኣይ ሆፕ እዚአን ሸውዓተ ነጥብታት ክሕግዛኹም። ናይ ብሓቂ ሓንሳብ ጀሚርና ወይ ድማ ሓንሳብ ጌርና እንተዘይተዓዊትኩም don't worry, just try። ካልኣይ ግዜ፣ ሳልሳይ ግዜ፣ ራብዓይ ግዜ እመኑኒ ድሕሪ ግዜ ቆቦ ብቁሩብ እናተዓወትና እንዳዓበና ከም ንኸይድ ርግፀኛ ማለት እዩ። ምሳኹም ፀናሕኩ ሓውኩም ማእከለ። ስለቲ ኩሉ ግዜ ትገብሩለይ ድጋፍን ምትብባዕን ኣዝየ የመስግን። እዚኣ ቪድዮ እዚኣ እንድሕር ቫልዩ ረኺብኩምላ ወይ ድማ ዝኾነ ዝጠቕመኩም ነገር ተረኺብኩምላ ንዓኹም ንኻልኦት ሰባት እውን ክትጠቕሞም ስለ ዘይትኽእል፣ ወላ እውን እንተዘይጠቒማትኩም ንዓኹም ንኻልኦት ሰባት ክትሕግዞም ስለ ትኽእል ኣብ ህይወቶም ፕሊዝ ፕሊዝ ሸር ግበሮ ናብ ካልኦት ሰባት ምእንታን ክበፃሕ። ሰላም መዓልቲ፣ ሰላም።